ንመወዳእታ ግዜ ክሓተካ እየ። ኣብ ልዕለይ ዘለካ ኣረኣእያ እንታይ እዩ? ኣባህላኺ ኣይተረድኣንን በላ። ከም ኣብ ምድረ በዳ ጸኒሑ ማይ ምስ ረኸበ ጣም ጣም ዝብሎ ሰብ፣ ንሱን ሽጋርኡን ደጋጊሙ ብዘይ ዕረፍቲ እንዳሰሓበ፣ ማለት ደኣ ኣብ ልዕለይ ፍቕሪ የብልካን ዋላስ እንታይ? ምስ በለቶ፣ ነታ ክስሕባ ዝጸንሐ ሽጋራ ኣብ መሬት ደርብዩ ብምርጋጽ፣ ትሰምዒ ዶ ኣለኺ ጽብቕቲ ፍጥረት? ጓልን ሽጋራን ዕጭኦም ሓደ እዩ። ረኣያ እስከ ኣብ ትሕቲ እግረይ ተዓምጺጻ እንታይ እንዳበለት ትልምን ትህሉ። ኣንታ በጃኻ፣ በጃኻ፣ ከምዛ እዚ ኩሉ ክትጥቀመለይ ዘይጸናሕካስ፣ ከምዚ ከማኺ ትበክላ ማለት እዩ። ግና ሰሚዐያ ድየ? እኳ ደኣ ኣሰራ የጥፍኣ ኣለኹ። ለባም እኳ ኣይብለክን እንዴ፣ ግናስ ምናልባት ከም ሰብ መጠን ክንዲ ንጣብ ትኹን ልቦና እንተልኪ፣ ካብዛ ሽጋራ ተምሃሪ። ነቲ ትኪ ናብ ገጻ ኡፍ እንዳበለ ይዛረብ ዘሎ። ስቕ ኢላ ክትሰምዖ ድሕሪ ምጽናሕ፣ ጨካን ምዃንካ ደኣ መኣስ ስሒተዮ፣ ዘይኣነስ ካብ ሎሚ ጽባሕ ክትእረ ኢኻ ኢለ ብተስፋ ይጓዓዝ ነይረ። ንስኻ ግና ከምዛ ኣብ ደስ ዝበለካ ነዚ ሰብነተይ ከም ዋና ዘይብሉ ግራት ትሓርሶ ዘይነበርካስ፣ ሕጂ ፍግእ ኢለካስ ምስ ሽጋራ ክትሰርዓኒ? ሕራይ በል፣ ሕነይ ብምንታይ ከም ዝፈዲ ከርእየካ እየ። ሽዑ ሳንቡእኻ ጥራሕ ዘይኮነስ ቃልቃል ትብል መላእ ነብስኻ ከምዚ ወኽቢ ዘሎ ኣስናንካ ሓደሽደሽ ምስ በለ መን ምዃነይ ጽቡቕ ገይሩ ክበርሃልካ እዩ። ኪዲ ጥራሕ ሕሳብኪ ዓጺኺ ኢኺ። እንታይ ዲኺ ደኣ ኣዘኻኺርክኒ ወረ? ምሽ ኣሎ ሰባት ንፍቕሪ ይልምኑ እሞ ሽዑ ምስላጥ ምስ ኣበዮም እሞ ኸኣ ካልእ ሰብ ምስ ዝወስዶም ከም ዘየሰምረሎም ምስ ፈለጡ ኣብ ምንታይ ከም ዘመኽንዩ ትፈልጢ ዶ? ናቱ ወይ ናታ ጽቡቕ ምርኣይ ስለ ዝደሊ። እዚ ግና ወኻርያ ምርካብ ምስ ሰኣነት መጺጽ ዝበለቶ እዩ ዘምስል። ንስኺ ኸኣ ኦሮማይ ኣይትረኽብንን ኢኺ። ድላይኪ እንተበልኪ ኣይግድሸንን እዩ። ሕነ ዲኺ ዝበልኪ ክትቀትልኒ? ካልኣይቲ ሽጋራ ኣብ ኣፉ ቀርቂሩ ነታ ላይተር እንዳወልዐ ብኢዱ ካብ ንፋስ እንዳተኸላኸለ ኣንደደ እሞ ሓንሳብ ስሕብ ኣቢሉ ንደገ ድሕሪ ምፍናው ቀው ኢሉ ድሕሪ ምጥማት፣ ወዲእና መስለኒ፣ እቲ ትገብርዮ ግበሪ እንዳበለ መሊሱ ስሒቡ ኣብ ገጻ ኡፍ ኢሉ እንዳሰሓቀ ገዲፍዋ ተመርቀፈ። ኣፍቂራቶ ብዘይ መልሲ ምስኡ ካብ ትጓዓዝ 3 ዓመት ገይራ እያ። ሽጋርኣ ኣብ ደቂቕ ምስሓብን ጓል ምቅይያር ካብ ዝበርሖ ነገር እቲ ቀንዲ እዩ። ህይወት ንዓኻ እንታይ ኢሎም ምስ ዝሓትዎ፣ ዘመድያ እንዳበለ እዩ ዘሽካዕለለሎም። ይበልዕ ይሰቲ፣ ምስ ጓል ይድቅስ። ጽቡቕ ነገሩ ግና ኢዱ ፊኑ እዩ። መኪና ፋሕ ብትን ኣቢሉ ከዐርያ ግዜ ኣይወስደሉን እዩ። ኤሌክትሮኒክስን ኤሌክትሪክ ዘበለ ነገር ከኣ መባልዕቱ እዩ። ኣሽሓት የእቱ፣ ኣሽሓት ከኣ ብመዓልቲ የጥፍእ። ኣብ ባር እንተኣትዩ ሃይ ንዝበለ ሰብ ከፊሉ ይወጽእ። ምስኡ ንዝደቀሰት ጓል ዋላ ደኣ ብፍታወን ይምጻእ ደኣ እምበር ስቕ ኢሉ ገንዘብ ገዲፉለን ዝኸይድ። የግዳስ ኣብትን ኣብትን እንዳኸደ ስለ ዝሰርሕ ብጌጋ እኳ ካብ ጅብኡ ገንዘብ ጠፊኡ ኣይፈልጥን። ኣብ ልዕሊ ጓል ኣንስተይቲ ዘሎ ኣረኣእያኡን ዝደለየት ትምጻእ ዝደለየት ትኺድ እዩ። ጌጋ ኣብኣይ ዘይኮነስ ኣብኣተን እዩ ዘሎ ስለ ዝብልን ኣፍቂረ ዶ ገለመለ ዝብል ዘረባ ንኡ ኣይንታዩን እዩ። ህይወቱ ብኸምዚ እንዳመርሐ ከሎ እምበኣር ከይጠወቓ መጺኣ ከም ቁርዲድ ልግብ ምስ በለት ብቐሊሉ ክትፍኖ ዘይከኣለት። ዋላ እኳ ባህርያቱ ከመይ ከም ዝኾነ ብብዙሓት ኣዋልድን ከም ዝኽበብ እንተፈለጠት፣ ኮይኑ ግና ፈጺማ ክትርሕቆ ኣይደለየትን። ኣቲ ጓል፣ ሕምምቲ ዲኺ? ንዘዘርከባ ከም ዝወጽእ እንዳረኣኽዮ ደድሕሪ ዞኽዞኽ ትብሊ? ምስ ዝብልዋ፣ ዘይቅየር ሰብ የለን ክልውጥ እየ ረዛን መልሳ እያ። የግዳስ ኩሉ ዝተመነኻዮ ዝወጠንካዮ ይሰልጥ ዶ ኮይኑ? ንዓ እውን እዚ ዕጫ እዩ ገጢምዋ። ከዐርዮ ዝበለት ጓል ንባዕላ ክትበላሾ ጀመረት። ክትበላሾ ክበሃል ከሎ መዓልቲ ብመዓልቲ እንዳተኻኸ ክመጽእ ከሎ ብኡ መጠን እውን ብቕንኢ ዝኣክል እንዳሓረቐት ዘየለ ጠባይ ክተምጽእ ምጅማራ እዩ። መወዳእትኡ ዝኣኽላ ተጸሚማ ዒቕ ምስ በላ ግና ክትዛረብ ወሰነት። ኮይኑ ግና መጺኽኒ እምበር ኣይመጻኹኽን፣ ካብ ቅድመይ ክትስወሪ ትኽእሊ ኢኺ ምስ በላ ደጋጊማ ለሚና ምስላጥ ምስ ኣበያ ናብ ሕነ ምፍዳይ ተሰጋገረት። ኮይኑ እውን ኣብ ሓንጎላ ዝመጻ ሰብ እንተሎ ምንኣስ ሓዉ እዩ። ክልቲኦም ኣሕዋት ብጣዕሚ ከም ዝፋቐሩ ኣጸቢቓ ትፈልጥ። ንሱን ካብ ኣፉ ኣውጺኡ ኣይፈልጥን ጥራሕ ዘይኮነስ ብኡ ዝመጽእ ሰብ ኣይፈቱን እዩ። ነዚ ብኮ ተጠቂማ ከምታ ሕርር ዘበላ ከተቃጽሎ ኣብ መደምደምታ በጽሐት። ሓዉ ኣብ ካልእ ከተማ ስለ ዝቕመጥ፣ ኮነ ኢላ ናብኡ ብምኻድ መደቀሲ ኣብ ሓደ መዕረፊ ኣጋይሽ ተኻረየት። ጓል ሕደ ኢላ ሓይላ እንድሕሪ ተጠቂማትሉ፣ ኣብ ልዕሊ ኣወዳት ካልኦት ድሌታ ናይ ምግባር ዓቕሚ ከም ዘለዋ ዘይከሓድ ሓቂ እዩ። ኮይኑ እውን ነዚ ሓይላ ተጠቂማ ነቲ ከመሓር ኢሉ ላዕልን ታሕትን ዝብል ዝነበረ ሓዉ ብቕጽበት ተላልያ፣ ቀስ ብቐስ ልባ እንዳከፈተት ጠጥዕሙ ተዛረበት ተኸደነት። ምስኪናይ ወዲ ኣይ ብኢዱ ኣይ ብእግሩ ንልቡ ክትሓርሶ ጀመረት። ኣኳንዶ በዓላ መጺኣ ተላልያትካ ከይድካ ክትላለ እኳ ትጽዕር፣ ወዲ እውን ናይ ብልባ ትፈትወኒ ሰብ ረኺበ ስለ ዝበለ ነቲ ገርሒ ልቡ ቅልዕ ምስ ኣበለላ ከም ርግቢት መሰስ ኢላ ምስ ኣተወት ሰላም፣ ቅሳነት፣ ዕረፍቲ፣ ምቾት ክስምዖ ጀመረ። ቀስ እንዳበለ እውን ከም ቢኬሪ ተሰባቢሩ ኣብ መላእ ኣካላታ ተሸኽለ። ዝረግጾ መሬት ንሳ፣ ዝሰትዮ ዝበልዖ ኮታስ ብሕጽር ዝበለ ኩሉ ዝረኣይ ንሳ እዩ። በቲ ኮይኑ በቲ ከምታ ድሌታ ኣብ ውሽጢ 2 ወርሒ ኣብ ፍቕሪ ኣተወቶ። ነዚ ክትገብር ዘውጽኣቶ ገንዘብ ኣዲኡ ትቑጸሮ። የግዳስ ኣብ ነፍሲ ወከፍ ካልኢት እቲ ዝበደለ ሓዉ ስለ ዝረአ ዕጥጥ ኣይብላን እዩ። ኣብ ኢዳ ከም ዝኣተወ ምስ ኣረጋገጸት፣ ስእሊ ኣብ ምዕጉርቱ እንዳሰኣመት ናብ ሓዉ ምስ ሰደደት፣ ወዲ ንዝረኣዮ ክኣምን ስለ ዝተጸገመ፣ ሽጋርኡ ወሊዑ ደጋጊሙ ብፍጥነት እንዳሰሓበ እንተደወለላ እኳ በየን። "ኪድ ደኣ፣ ንዓኻስ ከምኣ" እንዳበለት ሸለል ጋበዘቶ። ደገመ ሰለሰ መልእኽቲ ሰደደ፣ በየን ቅበሎ። ንኽረኽባ ዝከኣሎ ጸዓረ፣ ሕርር ኩምትር ይበል ደኣ እምበር ፈጺመ ኣይረኽቦን እየ ስለ ዝበለት፣ ኣማራጺ ምስ ሰኣነ ናብ ሓዉ ደዊሉ፣ "እንታወይቲ እያ ምሳኻ ዘላ?" ኢሉ ምስ ሓተተ፣ "ወዮ ደኣ ቀዲምካኒ ደዊልካ እምበር ዝፈትዋ ሰብ ረኺበ ኣለኹ ክብለካ ክድውለልካ እንዳበልኩ" ምስ በሎ፣ ዝዛረቦ ጠፊኡ ብሕርቃን ቴሌፎኑ ዓጽዩ፣ ሽጋራ ሓስ ኢሉ ካብቲ ባኮ ብምውጻእ ኣብ ናይ ቋሓሳ ግዜ ወዲኡ ካልእ ኣውጺኡ ኣለዐ። ዓቕሉ ኣጽዩ እውን የማን ጸጋም በለ። የግዳስ እንትርፎ ከምቲ ዝበለቶ ብሕርቃን ክቃጸል እምበር ዋላ ሓደ ፈታሕ ከምጽእ ኣይከኣለን። ድሕሪ ክንደይ ነብሱ ምስ ኣረጋግዐ፣ "ኣቲ ጓል፣ ካብዚ ሓወይ ትርሕቒ እንተኾይንኪ ርሓቒ፣ እንተዘይኮይኑ ክልተ ኣዒንትኺ ኣውጺኤ ኣብ ኢድኪ ከረክብ እየ" ዝብል መልእኽቲ ምስ ሰደደላ፣ "ኣላ ንስኻ መጺጽ፣ ብኣና ክትጻወት ከለኻ ደኣ እንታይ ይስምዓካ ነይሩ? ሓጎስ፣ ደስታ? ሰሓና ሕጂ። ከምዚ ንኽኸውን ዝፈረድካኒ ንስኻ ኢኻ። ኣነ ፍቕሪ ሂበ ፍቕሪ ክቕበል ኢለ ሂበካ እምበር፣ መዓሰ ከም ማስቲካ ሓኚካ ጡፍ ክትብለኒ ኮይነ" እንዳበለት ምስ ነብሳ ከይመለሰትሉ ስቕ በለት። ኮይኑ ግና ፈጺሙ ቀሲኑ ክሰርሕ ስለ ዘይከኣለ፣ ናብ ሓዉ ከም ብሓድሽ ደዊሉ፣ "ነዛ ጓል ይፈልጣ እየ፣ ኣይትኾነካን እያ" እንተበለኳ፣ ሓዉ ግና ድሮ ብፍቕሪ ኣዊሩ ስለ ዝነበረ፣ ገና ፍቕሪ ጽቡቕ ገይሩ ከይጠዓመ ከምዚታት ክሰምዕ እውን ስለ ዘይደለየ፣ "ትኾነንን ዘይትኾነንን ዝፈልጥ ባዕለይ እየ" ከምዚታት እንዳበለ ንመጀመርታ ግዜ ኣብ ህይወቱ ትርር ዝበለ ዘረባ ተዛረቦ። ነዚ ምስ ሰምዐ ሓዉ ግና ክጸሮ ስለ ዘይከኣለ፣ "ካባኣ ርሓቕ" እንዳበለ ደጋጊሙ ምስ ናይ መፈራርሕቲ እኳ እንተተዛረበ፣ በዚ ሰሚዑ በዚ እንዳውጸአ ተኸኻበሎ። ክብሉን ክብሉን ኣብ መንጎኦም ብሰንካ ፍሕፍሐ ተፈጢሩ። ይጠቅም ግዜ ከምዛ ማይን ጸባን ዘይነበሩ ማይን ዘይትን ኮይኖም ክሓልፉን ሓውን ሓሰርን። ኣብቲ ርእሲ ዘላታ ጓል ነቲ ቃልቃል ዝብል ሓዊ ወይ ንዓይ ወይ ንሓውኻ ምረጽ እንዳበለቱን ላምባ ስለ ዝኸዓወትሉ ፍቕሮም ማይ ተጀሊሕዎ ቀጢን ጸብሒ ኮይኑ ተረፈ። መወዳእትኡን ከይትርእየኒ ከይርእየካ ተባሂሎም ተኳርዮም ተባኢሶም ተፈላለዩ። ኣብ ዓለም ዝኸፍእ ነገር እንተሎ ሕነ ምፍዳይ እሞ ኸኣ ብጽልኢ ዝቐበ ምዃኑ ኣይስሕቶን እዩ። የግዳስ ኣስተናኢካ ክንዲ ብላይ ጨርቂ ከይሓሰብካ ከም ክንቲት ስለ ዘፍኮስካኒ ከይፈተኹ ሕርር ኩምትር ከብለካ ኢለ ኣብ ከምዚ ጉዳይ ኣትየ ተዓዊተሉ ኸኣ። ብሰንክኻ እዚ ምንም ዘይፈልጥ ሓውኻ ተበዲሉ። ሰብ ክትብድል ከለኻ ዋላ ንዓኻ ኣየጋጥምካ ንፈተውትኻ ድዩ መቕረብትኻ ከም ዝልክም ሰሓትካ ኢኻ ትመስል። ብደቂ ኣንስትዮ ምጽዋት ከም ስብእነት ትቆጽሮ እንተሊኻ ተጋጊኻ ጥራሕ ክብለካ ዝኽእል። ሕጂ ጽቡቕ ደሞ ንሓውኻ ኣብ ሰንፈላል ጠንጢነ ክስወር መን እዩ በደለኛ ክበሃል? ኣነስ ዋላ ንስኻ? ንኽገርመካ ብጌጋ ምስኡ ፍቕሪ ዝበሃል የብለይን። ንኣይ ከሲሩ፣ ዝፈትዎ ሓዊ ከሲሩ፣ ኣብዚ ዓለም ብህይወት ክጸንሕ ኢልካ ትሓስብ ዶኻ? ዋላ እኳ እንተደንገጸኒ ግና ምእንቲ ሕር ኩምትር ክትብል ገዲፈ ክስወር እየ። ሓጢኣት በደለይ በዓለይ ክስከም እየ። እንተ ንስኻ ግና ምናልባት ብህይወት እንተ ጸኒሕካ ልቢ ግበር ኢኻ ሓራይ ዶ? ዝብል መልእኽቲ ሰደደትሉ። የግዳስ ዋላ እኳ ድሌታ ምስ ረኸበት ዝተሓጎሰት እንተመሰላ፣ ኮይኑ ግና ልባስ ክቐስነላ ኣይከኣለን። ምዃኑ ክልተ ኣሕዋት ኣባኢስካ ከመይ ኢልካ ክትቀስን? ንሱ ጥራሕ ዘይኮኑ ተበሳጭኻ፣ ብጣዕሚ ብስምዒት ተደፋፊእኻ ዝደለኻ ሕነ ምስ ፈጸምካ፣ ዋላ እኳ ንግዜ ዕጋበት እንተተሰማዓካ፣ ንሓዋኑ ግና ሕልና ዕረፍቲ ሰላም ኣይህበካን እዩ። ስለዚ ሰብ ብሕማቕ ተደፋፊኡ ክፉእ ነገርን ሕነ ንምፍዳይ ካብ ምልዓል ክጥንቀቕን በዓሉ ፈጣሪ ይሰውረና እንዳበልኩ ናይ ሎሚ ዛንታይ በዚ ይዓጹ።